በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዕለት 22 ታኅሳስ። በዚ መዓልቲ እዚ ናይ ክቡር ሊቀ መላእክት ቅዱስ ገብርኤል በዓሉ ዝክረሉ እዩ። ከምኡውን ኣብ ሃገረ ዳህና ቤተ ክርስቲያኑ ዝተሃንጸሉ እዩ። ኣብዚ ቤተ ክርስቲያን ድማ ኣርኬላዎስ ኤጲስቆጶስ ናይቲ ሃገር كم زمسكرو عبت أمرات قبرة إذا ملأخ بزعبا مستيرة سقاوي نايولدك زعبير استأمنن ناي دنجل ماريام ناب دنجل ماريام تلايقو دما أنت ملت اسقاك زعبير مساقي مو دسي بالكي زبالايو كمون زكارياس كهن بزعبا لدات يوهان نسمت مغزب السروي إذا ملأخ بتعمي عبيين كبرن مروت انس لزخنة ልብናን ጽናና ወና ለመና ተስካሩ ክንከብር ይግባአና ከመይ ምእንቲና በእግዚአብሔር ክልምነልና ስጋናን እግዚአብሔር በማላድነት ናይ ዝክቡር መልአክ ናዓና ይምሐረና በረከቱን ረድኤቱን ምሳና ተሃሉን ዘለዓለም ዓለም አሜን። በዚ መዓልት ዝውን ድጋሜ ደቅሲዮስ ቅዱስ ገብርኤል ንድንግል ማርያም ዘብሰረሉ በዓል ገበረ። መብዓል እዩ ምኽንያት ድማ ከምዚ እዩ። ደቅሲዮስ ኤጲስቆጶስ እዩ። ካብ ሓያል ፍቑሩ ዝተላዕለ ብትግሃት ብምሕሳብ ናይ ተኣምራ መጻሕፍቲ ኣኪቡ ኣዳለወ። ብክልተ ወገን ድንግል ንዝኾነት ቅድስት እመቤትና ማርያም ወላዲት ኣምላኽ ኣኽሊል ምእመናን ድማ ተረአያቶ ነቲ መጽሓፍ ብኢዳ ልዒላ ፈታውየ ደቅስዮስ ኣነ ዚ መጽሓፍ ስለ ዘጽሓፍካለይ ብኣኻ ደስ ኢሉኒ ኣመስግነካ ውን እየ ብምባል ካብኡ ተሰወረት። ደቅስዮስ ነዚ ነገር ብራእይ ምስ ረአየ ንእመቤታችን ብምፍቃሩ ደስ በሎ ብፍቕራ ድማ ከም ሓዊ ነደደ። ንኽብራ ዘብዝሕን ዝውስኽን ነገር ክገብር ክሓስብ ጀመረ። ድሕርዚ በዚ ግዜ እዚ ጾም ስለ ዝነበረ ሰባት ኣቐዲሞም ከኽብርዎ ዘይከኣሉ ሊቀ መላእኽቲ ቅዱስ ገብርኤል ብዘበሰራ በዓል ገበረ። ንሱ ድማ ክቡር በዓል ልደት ቅድሚ ምኽባሩ ብሻምናይ መዓልቲ ገበረ። እዚ ድማ ዕለት 22 ታኅሳስ እዩ። ካብ መዋእል ጵጵስንኡ ክሳብዛ መዓልቲ ድማ ተሰርዐ። ሰባት ምስ ኣብዓልዎ ዓብ ደስታ ተሰምዖም። ብድጋሜ ድማ ብክልተ ወገን ድንግል ዝኾነት ድንግል ማርያም ወላዲት ኣምላኽ መፍቀሪት ምሕረት ክቡር ልብሲ ኣብ ኢዳ ብምሓዝ ተረአያቶ። ከምዚ ድማ በለቶ ፍትወይ ደቅስዮስ ናይ ብሓቂ ልኡኸይ ኣነ ንኢድ ንኢደካ ብኣኻውን ተሓጒስ እየ ስራሕካ ውን ፈትየ ከምቲ በኣይ ተሓጓስ ክቡር መልኣኽ ገብርኤል ብዘበሰረኒ በዓል ሰሪዕካ ንኹሉ ሰብ ዘሐጐስካ ከምቲ በኣይ ተሓጒስካ ክቡር መልኣኽ ገብርኤል ብዘበሰረኒ በዓል ሰሪዕካ ንኹሉ ሰብ ዘሐጐስካ ኣነ ድማ ኣብዚ ዓለም ኣብ ቅድሚ ኩሉ ሰብ ከኽብረካ የ በለቶ። እዚ ልብሲ እዚ ክትለብሶ ነዚ መንበር እዚ ድማ ኮፍ ክትብለሉ ኣምፅኤልካ ኣለኹ በለቶ።
ነዝ ልብስ እዚ ካብ ሰባት ሓደ እኳ ከይለብሶ ነዝ ወንበር እዚ እውን ሓደ እኳ ኮፍ ከይብሎ ነዚ ቓለይ ዝጠሓሰ ኣነ ሕንኡ ክፈድዮ እየ ኢላቶ ካብኡ ተሰወረት። ድሕርዚ ምስ ዓረፈ ካልእ ኤጲስቆጶስ ተሸይመ እሞ ነቲ ልብሲ ለበሶ ኣብቲ ወንበር ድማ ኮፍ በለ ሽዑ ንሽዑ ድማ ካብቲ ወንበር ወዲቑ ሞተ። ነዚ ዝረአዩ ብተኣምር ናይ ድንግል ማርያም ተገረሙ። ፈርሁን ኣኽበርዋን ውን ንምስጉን እግዚኣብሔር ምስጋና ይኹን ንዘለዓለም ዓለም ኣሚን። በዚ መዓልቲ እውን ቅዱስ ኣባ ኣንስጣስዮስ ሊቃጳስ ሃገረ እስክንድርያ ዘዕረፈሉ እዩ። በረኸቶም ኣይፈለየና ኣሜን። ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።